መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? መራሕቲ ኣሜሪካን ሩስያን ማለት ትራምፕን ፑቲንን ዝመጽእ ዓርቢ 15 ነሓሰ 2025 ኣብ ኣላስካ ብኣካል ክራኸቡ ቆጸራ ሒዞም ኣለዉ። ኣብቲ ርክብ ብዛዕባ ኲናት ዩክሬን ክዘራረቡ ምዃኖም እውን ሓቢሮም ኣለዉ። ሩስያ ካብ ቅድሚ 3 ዓመትን መንፈቕን ጀሚራ ኣብ ልዕሊ ዩክሬን ወራር ከም ዝፈጸመት ዝፍለጥ ኮይኑ፣ ክሳብ ሕጂ ተኹሲ ደው ናይ ምባል ስምምዕ ይኹን ብሰላማዊ መንገዲ ነቲ ኲናት ንምዝዛም ኣይተኻእለን። ኣብ ከምዚ ኩነታት እዮም ከኣ ፑቲንን ትራምፕን ብኣካል ክራኸቡ ዝደልዩ ዘለዉ። ትራምፕ ሩስያን ዩክሬንን ብሓይሊ ንዝሓዝኦ መሬት ተለዋዊጠን ሰላም ክፈጥራ ክጽዕር እኳ እንተበለ፣ እዚ ግን ተቐባልነት ክህልዎ ዝኽእል ኣይመስልን። መራሒ ዩክሬን ዘለንስኪ ናብ ኣላስካ ኣይተዓደመን። ዘለንስኪ ናብ ኣላስካ ኸይዱ ምስ ትራምፕን ፑቲንን ክራኸብ ድሌት ትራምፕ እኳ እንተነበረ፣ ብወገን ሩስያ ግን ቅቡልነት ኣይተራእየን። ፑቲን ምስ ትራምፕ ጥራሕ ክራኸብ ስለ ዝደለየ፣ ዘለንስኪ ኣብ ሃገሩ ክጸንሕ እዩ። ዘለንስኪ ካብዚ ተበጊሱ ኣሜሪካን ሩስያን ዩክሬን ዘይብሉ ኣብ ሓደ ውሳነ ከይበጽሓ የጠንቅቕ። መሓዙት ዩክሬን ዝኾና ሃገራት ኣውሮጳ እውን ምስ ሩስያ ዝካየድ ዝኾነ ይኹን ዝርርብ ሰላም ንዩክሬን ዝሓወሰ ክኸውን ኣለዎ ኢለን። ነዚ ስዒቡ መራሕቲ ዓባይ ብሪጣንያ፣ ፈረንሳ፣ ኢጣልያ፣ ጀርመን፣ ፖላንድ፣ ፊንላንድን ኮሚሽን ሕብረት ኣውሮጳን ኣብ ዘውጽእዎ ሓበራዊ መግለጺ፣ መገዲ ሰላም ዩክሬን ብዘይ ዩክሬን ክውሰን ኣይክእልን እዩ ኢሎም። መራሕቲ ኣውሮጳ ትማሊ ቀዳም ኣብ ዘውጽእዎ መግለጺ፣ ኣህጉራዊ ዶባት ብሓይሊ ክቕየር የብሉን ክብሉ ኣስሚሮምሉ። ዩክሬን ናይ ገዛእ ርእሳ ዕጫ ንምውሳን ናይ ምምራጽ ነጻነት ኣለዋ ብምባል፣ ኣውሮጳ ንዩክሬን ዝወሃብ ዲፕሎማስያዊ፣ ወተሃደራውን ገንዘባውን ሓገዛት ክቕጽል ምዃኑ ገሊጾም። እቶም መራሕቲ ንዩክሬን ንምሕላው ጥራይ ዘይኮነ፣ ንጸጥታ ኣውሮጳ እውን ዲፕሎማስያዊ ፍታሕ ወሳኒ ምዃኑ ገሊጾም። ኣካል ኣኼባ ኣላስካ ክትከውን እትቃለስ ዘላ ዩክሬን ጥራሕ ኣይኮነትን። መሓዙታ ዝኾና ሃገራት ኣውሮጳ እውን ኣብ ውጽኢት ናይቲ ትራምፕ ምስ ፑቲን ክበጽሖ ዝኽእል ዝኾነ ይኹን ስምምዕ ጽልዋ ዘይብሎም ምዃኖም ስክፍታ ኣለዎም። ፕረዚደንት ፈረንሳ ኢማኑኤል ማክሮን ኣብ ኤክስ ኣብ ዝዘርግሖ ጽሑፍ፣ ሩስያን ኣሜሪካን ንኣውሮጳ ዘይምስታፈን ዝፈጠረሉ ስክፍታ ኣልዒሉ። ኣውሮጳውያን እውን ናይ ግድን ኣካል ናይቲ ፍታሕ ክኾኑ እዮም፣ ምኽንያቱ ናይ ገዛእ ርእሶም ድሕነት ኣብ ሓደጋ ስለ ዘሎ ክብል እውን ጽሒፉ። ኣውሮጳ ኣብ ልዕሊ ትካላት ሩስያ እገዳ ምግባርን ንዩክሬን ወተሃደራዊ ሓገዝ ምሃብን ሓዊሱ ኣብ ሞስኮ ተሪር መርገጺ ሒዛ ኣላ። ዘለንስኪ ብቐዳም ምስ ማክሮን ኣብ ዝገበሮ ናይ ቴሌፎን ዝርርብ፣ እቲ ኣገዳሲ ነገር ሩስያውያን ዳግማይ ንዝኾነ ሰብ ከታልሉ ዝኽእሉሉ ዕድል ከም ዘይረኽቡ ምርግጋጽ ምዃኑ ገሊጹ። ኩላትና ነቲ ኲናት ብሓቂ ክውዳእን ንኻልኦት ሃገራት ኣውሮጳ ዘተኣማምን መሰረት ጸጥታን እዩ ዘድልየና ኢሉ። ኣብ ኢስታንቡል ኣብ መንጎ ዩክሬንን ሩስያን ዝተኻየደ ሰለስተ ዙር ቀጥታዊ ዝርርብ ነቲ ኲናት ናብ መወዳእታ ከብጽሖ ኣይከኣለን። ሞስኮ ንሰላም ዘቕረበቶ ወተሃደራውን ፖለቲካውን ቅድመ ኩነታት ብዩክሬንን መሻርኽታን ኢዳ ከም ዝሃበት ተገይሩ እዩ ዝቑጸር። ጠለባት ሩስያ ዩክሬን ዘይሻራዊት ሃገር ክትከውን፣ ወተሃደራዊ ሓይላ ምንካይን ባህግታት ኣባል ኔቶ ምዃን ምግዳፍን፣ ከምኡ እውን ብምዕራባውያን ኣብ ልዕሊ ሩስያ ዝተነብረ እገዳ ምልዓል ይርከብዎ። ሞስኮ ብተወሳኺ ዩክሬን ካብተን ሩስያ ብኸፊል ኣብ ደቡባዊ ምብራቕ ዩክሬን ዝሓዘተን ኣርባዕተ ዞባታት ወተሃደራታ ክትስሕብ ትደሊ። ትራምፕን ፑቲንን ቅድሚ ሕጂ ካብ 2017 ክሳብ 2021 ኣብ ዝነበረ እዋናት ብኣካል ተራኺቦም ይፈልጡ እዮም። ስለዚ እዚ ናይ ዝመጽእ ዓርቢ ርክቦም ናይ ፈለማ ኣይክኸውንን እዩ። ድሕሪ ኲናት ዩክሬን ናይ ኣሜሪካን ሩስያን መራሕቲ ብኣካል ክራኸቡ ግን እዚ ናይ መጀመርያ ክኸውን ትጽቢት ይግበረሉ። ትራምፕ ኣብዘን ዝሓለፈ ኣዋርሕ ነቲ ኣብ መንጎ ሩዋንዳን ኮንጎን ዝነበረ ፖለቲካዊ ዘይምርድዳእ መዕለቢ ከም ዝረክብ ድሕሪ ምግባሩ፣ ኣብዚ ሰሙን እውን ንኣርሜንያን ኣዘርባይጃንን ኣብ ስምምዕ ከም ዝበጽሓ ገይሩ ኣሎ። እዚ ናይ ዩክሬንን ሩስያን ግን ቀሊል ዝኸውን ኣይመስልን። ክቡራት ተኸታተልቲ መስትያት ቤትና፣ ኣብ ዝቕጽል ብኻልእ ኣርእስቲ ክንራኸብ ኢና። ንሎሚ ግን ኣብዚ ክንዛዝም ኢና። ብሩኽ ሰንበት። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።